ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ኣብ ኩሉ ዞባታት ብምኻድ ክካየድ ዝወርሐ ውድድር ታሪኻዊ ፍልጠት ቡያ ዞባታት ተዛዚሙ፣ ናብዚ ብሃገር ደረጃ ዝካየድ ሃገራዊ ውድድር ታሪኻዊ ፍልጠት ቡያ ተረኺብና ኣለና። ካብ ኩለን ዞባታት ካብ ምላእ ሃገር ዝመጻኹም ኣጋይሽና እንኳዕ ብደሓን መጻኹም። ተወዳደርቲ ከኣ ጽቡቕ ዕድል። እዛ ምቅብባል መታን ከይትድህለና ሳጣቑዕልና እባ ተሸርሺርና። ብዕላማ ኢና ከምኡ ጌርናያ ዘለና። ትማሊ ዘጋጠመትና ኣብታ ጎረቤትናስ ኣደይ ምሕረት ዝበሃላ ሰበይቲ ኣለዋ። ወዲ ጓለን ነታ ናይ ጓለን ሞባይል ጌም ክጻወት ክብል ኣብ ማይ ርኳ ነእትዋ። ቅጥቅጥ ኣቢለኖ። እቲ ዝኸፍአ ከዓ ንሰን ከጽርያ ኢለን ማይ ገይረን ሓጺበና። ሕጂ ቃል ሃማማተአ ዘስምዓልና ኣቦ ወንበር ሃማማተአ ብጻይ ሳልሕ ኣሕመዲን ንዕድም። ኩልኹም ካብ ዞባታት ዝመጻኹም ተወዳደርትን ሓለፍቲ ማሕበርን እንቋዕ ደሓን መጻኹም። ምናልባት እዚ መደብ እዚ ብገለ ግዱሳት ብጾት ክሕሰብ እንከሎ ክንድዚ ከቢድ ኮይኑ ኣይተሰምዓናን። ምስ ረኣናዮ ኣብ ዞባታት ምስ ወረደ፣ ኣብ ንኡሳን ዞባታት ምስ ወረደ፣ ናይ ዞባታት ሓሳብ ምስ ተወሰኾ፣ ኩሉ ድልየት ዘለዎ፣ ተበግሶ ዘለዎ፣ ብዛዕባ ታሪኹ ዝግደስ መንእሰይ ከኣ ክወዳደር ምስ ደለየ፣ እቲ ክብደቱ ዝያዳ እንዳተረድኣና መጺኡ። ሳላ ውሁድ ስራሕ ኣብ ዞባታት ዘለዉ ኣካላት ናይ መንግስትን ግንባርን ምስ ማሕበር ብምትሕግጋዝ ይኹን፣ ብደረጃ ሃገር ኩሎም ዝተፈላለዩ ርእይቶ ዝሃቡ፣ ጉልበቶም ዘወፈዩ፣ ሓሳብ ዝሓገዙ፣ ንዋት ዘበርከቱ ከኣ ኣብዚ መዛዘሚ እዚ ክበጽሕ ክኢሉ ኣሎ ማለት እዩ። ስለዚ ዕላማ ናይዚ መደብ ብቐንዱ መንእሰያትና ታሪኾም ክፈልጡ፣ ብዛዕባ ታሪኾም ክመራመሩ፣ ክፈልጡ፣ ብክብርታትን ባህልን ናይ ሕብረተሰብ ኤርትራ ከኣ ክምርሑ ዕላማ ዝገበረ እዩ። ታሪኾም ክፈልጡ እንተኾይኖም ናይ ግድን እቲ ዝተጻሕፈ መጻሕፍቲ ከንብቡ ክኽእሉ ኣለዎም። ባዕሎም ከኣ ብዛዕባ ታሪክ ክመራመሩን ክጽሕፉ ስለ ዘለዎም ንዕኡ ድርኺት ንምፍጣር ዕላማ ገይሩ ዝተበገሰ እዩ። ክፍኖ ምስ ጀመረ ካብ ብዙሕ ከባቢታት ካብ ብዙሓት ሰባት ክመጽእ እቲ ርእይቶታት ምስ ረኣናዮ እንቋዕ እባ ዋላ ንደንጉ እምበር እንቋዕ ጀመርናዮ ዘብል ሓሳባት ከኣ መጺኡ፣ ርእይቶታት ከኣ መጺኡ። ከምዚ ተትውስኽሉ፣ ከምዚ ተተጉድሉ፣ ኣገባቡ ከምዚ እንተትገብርዎ፣ በቲ ሓደ መዳይ፣ በቲ ካልእ መዳይ ከኣ ከምዚ ዝጀመርኩሞ ከየቋረጽኩም ቀጽልዎ ዝብል ከኣ ዓቢ ድፍኢት ናይ ዝተፈላለዩ ግዱሳት ሃገራውያን ርእይቶታት ተቐቢልና ኣለና ማለት እዩ። ስለዚ ነዚ ኣብ ግምት ብምእታው ኣገዳሲ መደብ ኢና በጊስና ዘለና፣ ኣገዳሲ ሓሳብ እዩ በጊስና ዘለና ዝብል ምትብባዕ ኣብ ርእስና ስለ ዝኣተወ፣ እዚ መደብ እዚ ብቐጻሊ በብጽላቱ ንምቕጻሉ መደብ ኣሎ። ምናልባት ዝያዳ ካብ ግዜ ናብ ግዜ እንዳተመሓየሸን እንዳወርጸጸን ክኸይድ ስለ ዘለዎ ከኣ ናይ ብዙሓት ኣካላት ተሳትፎ ሕጂ እውን ከይፍለዮ በዚ ኣጋጣሚ ክላቦ ይደሊ። በዚ ኣጋጣሚ ንኹሎም ኣብዚ መደብ እዚ ዕዉት ንምግባሩ ንዝተሳተፉ ኮሚተታት፣ ኣካላት ናይ መንግስትን ግንባርን ዝዳነዩ፣ ዝሓተቱ፣ ሕቶታት ዘዳለዉ፣ እንተላይቶም ተኸታቲሎም ርእይቶ ዝሃቡና ከኣ በዚ ኣጋጣሚ እዚ የመስግን። ንተወዳደርቲ ጽቡቕ ናይ ውድድር ግዜ ክኾነልኩምን ኩልኹም ዕዉታት ክትኮኑን ከኣ ተስፋ ይገብር። ዓወት ንሓፋሽ። ሕራይ፣ ዝኸበርኩምን ዝኸበርክንን ተዓዘብትና፣ እዚ ውድድር ታሪኻዊ ፍልጠት ቡያ እዩ። ውድድር ታሪኻዊ ፍልጠት ቡያ ኣብ ታሪኽ ሃገርና ኣተኲሩ ዝካየድ ውድድር ኮይኑ፣ ከምቲ ኣብ ዝሓለፈ ክፋላት ዝተኸታተልናዮ፣ ካብ ዝተፈላለያ ዞባታት ተዓዊቶም ዝወጹ ተወዳደርቲ፣ ኣብዚ ሎሚ እነካይዶ ብሃገር ሙሉእ ዝካየድ ደረጃ ኣብ መንጎ ሰራሕተኛታት መንእሰያት ዝካየድ ውድድር እዩ። ስለዚ እንቋዕ ናብ ናይ መዛዘሚ ውድድር ታሪኻዊ ፍልጠት ብሰላም ኣብጽሓና። እዞም ኣብ መድረኽ ዘለዉ ተወዳደርቲ ከካብ ዞባኦም ጎባልል ኮይኖም ዝወጹ ተወዳደርቲ እዮም። እምበኣርከስ ኣብ ጉጅለ ኣዱሊስ ተመዲቦም ዘለዉ ተወዳደርቲ ትምኒት ገብረመስቀል ካብ ላዕለዎት ትካላት ትምህርቲ፣ ከምኡውን ፌሩዝ መሓመድ ካብ ዞባ ሳዋን ላዕለዎት ትካላት ትምህርትን፣ ከምኡውን የማናስ ተመስገን ካብ ዞባ ማእከል እዮም። ስለዚ ውድድርና ንጅምር ኣለና። ተወዳደርቲ እንኳዕ ብደሓን መጻኹም። ሕራይ፣ ደጊምና ተወዳደርቲ እንኳዕ ደሓን መጻኹም ኢለ፣ ቀዳመይቲ ተሓታቲት ትምኒት ገብረመስቀል ካብ ዞባ ሳዋን ላዕለዎት ትካላት ትምህርትን፣ እንኳዕ ደሓን መጻኺ። ኣብዚ ሃገራዊ ውድድር ቀዳመይቲ ተሓታቲት ናይ ውድድር ታሪኻዊ ፍልጠት ቡያ ኢኺ። ደጊመ እንኳዕ ኣብዚ ኣብቅዓኪ። ሕራይ ሕቶይ ክጅምር እየ። ኣስተውዕሊ። ኣብ ለካቲት 1990 ባጽዕ ብስርሒት ፈንቅል ሓራ ምስ ወጸት፣ ስርዓት ደርግ ናይ ቅብጸት ተግባራት ብምፍጻም ብደብዳብ ነፈርቲ ኣብ ልዕሊ ሰላማዊ ህዝቢ ከቢድ ዕንወት ኣውሪዱ። ኣብዚ ሕነ ቀራናት ንጓዕማማት ዝኾነ ናይ ቅብጸት ስጉምቲ እዚ ክንደይ ዝኣኽሉ ዜጋታትና ሞይቶምን ቆሲሎምን? 141 ዝሞቱ። 141 ዝሞቱ። ኣርባዕተ፣ 200፣ ዝሞቱ 141፣ ዝቖሰሉ 96። ሕራይ፣ ብግምት ኢኺ መሊስክያ መስለኒ። ሕራይ፣ ኣብ ናይ ቅብጸት ኣብ ዝተገብረ ናይ ነፈርቲ ደብዳብ 200 ክሞቱ እንከለዉ፣ 500 ዜጋታት ከኣ ቆሲሎም ነይሮም። ሕራይ፣ ናብ ካልኣይቲ ተሓታቲት ፌሩዝ መሓመድ ካብ ዞባ ሳዋን ላዕለዎት ትካላት ትምህርትን። እንኳዕ ደሓን መጻኺ ፌሩዝ። እንኳዕ ደሓን ጸናሕካ። ከመይ ይስምዓኪ ኣሎ እዚ ውድድር? ጽቡቕ። ኣይ ሆፕ ሕጂ ኣይትፈርሕን ኢኺ ዘለኺ፣ ሓቀይ ዶ? ሕራይ እሞ ብቐዳመይቲ ሕቶ ክጅምር እየ። ብጸላም ሓሙስ እትዝከር ዕለት መዓስ ነይራ? ስለምንታይ ከ ጸላም ሓሙስ ተባሂላ? ኣጆኺ ፈትኒ። ናይ ወክድባ ናይ ጸላኢ ኣብ ልዕሊ ንጹሃን ዜጋታት ዝገበረላ፣ ብዙሕ ንጹሃን ዜጋታት ከኣ ስለ ዝሃለቑ። ናይ ወክድባ ኣይኮነትን፣ ኣይመለስክያን። ሕራይ፣ ኣብ ታሪኽ ሃገርና ብጸላም ሓሙስ እትዝከር ዕለት ኣብ ጉንበት 1988 ስርዓት ደርግ ኣብ ልዕሊ ህዝቢ ሽዕብ ዘውረዶ ኣሰቃቒ ግፍዒ ንምግላጽ እትዝከር ዕለት እያ። ስለዚ ትምኒትን ፌሩዝን ካብ ዞባ ሳዋን ላዕለዎት ትካላት ትምህርትን ኣይመለስክንን ዘለኽን። ዝቕጽል ውድድረይ፣ ዝቕጽል ተወዳዳሪ ዮናስ ተመስገን ካብ ዞባ ማእኸል፣ እንኳዕ ደሓን መጻኻ። ሕራይ ዮናስ፣ ከመይ ተዳሊኻ ኣለኻ? እስከ ቅድሚ ናብ ሕቶኻ ምኻደይ፣ ካብ ዘድነቕካዮም መጽሓፍቲ ታሪኽ እስከ ንኽቡራት ተዓዘብትና፣ ካብ ተድንቖም መጽሓፍቲ ታሪኽ ካብ ዘንበብካዮም እስከ? ፌሎ ፔሪኒ፣ ኣልቤርቶ ፖሌራ፣ Genesis of Eritrean People፣ ናይ ኣቶ ኣለምሰገድ ተስፋይ እቲ ናይ ታሪኽ ጠቀስ፣ ብሓፈሻ ምስ ታሪኽ ዝተኣሳሰር ቁሩብ ኣንቢበ ኣለኹ። ኦኬ፣ ሕራይ በል። እሞ ናብ ሕቶይ ክቕጽል እየ። ኣስተውዕል። ትም ዝበልና ትም ክንብል ስለ ዝመረጽና ጥራይ እዩ እትብል ሓጻር መግለጺ ህዝባዊ ግንባር፣ መልሰ ግብሪ ናይቲ ዕሸላዊ ተግባራት መሪሕነት ወያነ ኣንጻር ህዝባዊ ግንባር ብቐጻሊ ዘካይዶ ዝነበረ ዘመተ ጸለመን ጎስጓስን እያ ተዋሂባ። እዛ ሓንትን ክያንትን መግለጺ እዚኣ መዓስ እያ ተዋሂባ? ወርሕን ዓመትን ጥቐስ። ሚያዝያ 1985። ሚያዝያ 1985። እታ ልክዕ መልሲ እኳ ኣብ መስከረም 1985 እያ ዘላ። ሕራይ፣ ክልተ ነጥቢ ረኺብካ ኣለኻ ዮናስ ተመስገን። ሕራይ፣ ናብ ትምኒት ገብረ መስቀል ካብ ዞባ ሳዋን ላዕለዎት ትካላት ትምህርትን ተመሊሰ ኣለኹ። ሕራይ ትምኒት፣ ኣብ ዝሓለፈ ክትምልስያ እንዳተገባኣኪ ወይ ከዓ ክትምልስያ እንዳኸኣልኪ ገለ ዝሓለፈትኪ ሕቶ ነይራ ዶ? እስከ ንተዓዘብትና ኣካፍልልና። ኣብ ዓዲ ቀይሕ ክትወዳደሪ ከለኺ? ኣይትዝክርያን ኢኺ። ሕራይ፣ ናብ ካልኣይቲ ሕቶ ይቕጽል ኣለኹ። ኣስተውዕሊ። ልዕሊ 1 ሚልዮን ዓመታት ዘቑጸረ ኣብ ቡያ ዝተረኽበ፣ ሕጂ ኣብ ሃገራዊ ቤተ መዘክር ኤርትራ ንምርኢት ቀሪቡ ዘሎ ቦስ ቡያ የንሲስ ዝብል ስነ ፍልጠታዊ ስም ተዋሂብዎ ዘሎ ኣብ ኣሰረ ህይወት ናይ ኣየናይ ዝጸነተ እንስሳ ዓሌት እዩ? እንስሳ ዝተረኽበ ማለት ድዩ? እወ። ናይ ኣየናይ ዓይነት እንስሳ እዩ? እዚ ራይናሶር። ዳይናሶር። ኖ፣ ኖ፣ ራይናሶር እዚ ሓርሽ። ኦልሬዲ እታ ዕድል ሓንቲ እያ። ሕራይ፣ እቲ ዝተረኽበ ናይ ብዕራይ በረኻ ወይ ከዓ ናይ ጎባይ ከም ዝነበረ እዩ እቲ መጽናዕቲ ዘረጋግጽ። ሕራይ፣ ናብ ፌሩዝ መሓመድ ካብ ዞባ ሳዋን ላዕለዎት ትካላት ትምህርትን። ሕራይ ፌሩዝ፣ ኣስተውዕሊ። ኣብ ሃገራዊ ቤተ መዘክር ኤርትራ ዝርከብ ናይ ኣንበሳን ሰብን ምስሊ ዘለዎ ፊኒክስ ኣበየናይ ታሪኻዊ ቦታ ናይ ሃገርና ተረኺቡ? ቆሓይቶ። ቆሓይቶ ኣይኮነትን። ኣብ ዓዲ ግራማተን ከባቢ ሰንዓፈ ወይ ከዓ ከባቢ ከስከሰ እዩ ተረኺቡ ነይሩ። ሕራይ ዮናስ ተመስገን፣ ናባኻ ተመሊሰ ኣለኹ። ኣስተውዕል። ኣብ ቀይሕ ባሕሪ ኤርትራ ካብ ሻሙናይ ዘመን ሓበራዊ መዋእል ጀሚራ ማእከል እስላማዊ ስልጣነ፣ ንግዲ፣ ምሕደራን ፖለቲካን ምንባራ እትፍለጥ ታሪኻዊት ቦታ መን ትበሃል? ደሴት ዳህላክ። ደሴት ዳህላክ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ዮናስ ተመስገን። ደሴታት ዳህላክ። ጽቡቕ መሊስካ ኣለኻ። ሕራይ ናብ ትምኒት ገብረ መስቀል ናብ ሳልሳይ ሕቶ ንቕጽል ኣለና። ኣስተውዕሊ። ኣብ እዋን ሓርነታዊ ቃልሲ ህዝቢ ኤርትራ ብርክት ዝበሉ ተጋደልቲ ኣብ ዝተፈላለያ መሓዙት ሃገራት ወተሃደራውን ፖለቲካውን ትምህርቲ ይወስዱ ምንባሮም ይፍለጥ። ኣብ መፋርቕ 1960ታት ናብ ቻይና ዝተላእኹ ቀዳሞት ሓሙሽተ ተጋደልቲ ጥቐሲ። መሓሙድ መሓመድ፣ መሓሙድ ኢብራሂም፣ ሕራይ፣ መሓሙድ ኢብራሂም። ኣፈወርቂ፣ ረመዳን መሓመድ ኑር፣ መሓመድ ዑመር። ሕራይ፣ እስከ ድገምለይ። ኢሳያስ ኣፈወርቂ፣ ረመዳን መሓመድ ኑር፣ መሓሙድ ዑመር፣ መሓሙድ ኢብራሂም፣ መሓመድ ኢብራሂም ኣለካ፣ መሓመድ ዑመር። ሕራይ፣ ጽቡቕ መሊስኪ ኣለኺ። ኢሳያስ ኣፈወርቂ፣ ረመዳን መሓመድ ኑር፣ ኣሕመድ ዑመር ኣድም፣ ኣሕመድ መሓመድ ኢብራሂም፣ ማሕመድ ኢብራሂም መሓመድ ስዒድ። ሕራይ ትምኒት፣ እንኳዕ ሓጎሰኪ፣ 3 ነጥቢ ረኺብኪ ኣለኺ። ቀጺልና ናብ ፌሩዝ መሓመድ ካብ ዞባ ሳዋን ላዕለዎት ትካላት ትምህርትን። ፌሩዝ ኣጆኺ፣ ሕጂ ክልቲኦም መሊሶም ኣለዉ። ኣይ ሆፕ እዚኣ ትምልስ እያ ትኾኒ። ኣስተውዕሊ። ኣብ 1944 ሓደ ኤርትራዊ ብዝብል ናይ ብርዒ ስም ብብሪጣንያዊ ኣመሓዳሪ ኤርትራ ዝተጻሕፈ ዓንቀጽ ኣብ ሰሙናዊ ጋዜጣ ኤርትራ ተሓቲሙ ነይሩ። ሕመረት ናይቲ ጽሑፍ እንታይ ዝብል እዩ ነይሩ? ነቦና ወልደኣብ ወልደማርያም ዝተጻሕፈ ወይ ሓደ ብቑዕ መንእሰይ ኤርትራዊ ከመይ ክኸውን ኣለዎ ዝብል ዝነበረ ወይ እውን ነቲ ሽዑ ዝነበረ ዝገልጽ። ኣይመለስክያን። እዚ ብተንኮል ብሓደ ብሪጣንያዊ ኣመሓዳሪ ዝተጻሕፈ፣ ግን ከኣ ብሓደ ኤርትራዊ ከም ዝተጻሕፈ መሲሉ ዝቐረበ ጽሑፍ፣ ኤርትራ ኣብ ክልተ ተመቒላ፣ ፍርቃ ናብ ሱዳን፣ ፍርቃ ከኣ ናብ ኢትዮጵያ ክትሕወስ ዝእምም ጽሑፍ እዩ ነይሩ ማለት እዩ። ሕራይ ናብ ሳልሳይ ተወዳዳራይ ዮናስ ተመስገን ክቕጽል እየ። ሕራይ ዮናስ፣ ኣስተውዕል። ምምሕዳር ብሪጣንያ ኣብ ኤርትራ ሕጋዊ ፖለቲካዊ ንጥፈታት ምስ ኣፍቀደ፣ ካብ ዝተመስረታ ፖለቲካዊ ሰልፍታት ወይ ከኣ ማሕበራት ሽዱሽተ ጥቐስ። ኤርትራ ንኤርትራውያን፣ ኣራቢጣ ኣልእስላምያ፣ ማሕበር ወተሃደራት ጥልያን ነበር፣ ሕራይ። ሰልፊ ዲሞክራሲ ኤርትራ፣ ሻራ ኢጣልያ፣ ክሬ ንጻዕዱ ትውክል። ደሓን ቀጽል ኣጆኻ፣ ግዜ ኣለካ። ማሕበር ምሁራን ኤርትራውያን ብኣቶ ወልደኣብ ትምራሕ ዝነበረት፣ ናይ ብላታ ዑመር ቃዲ፣ ኣራቢጣ ኣልእስላምያ። ሕራይ፣ እተን ማሕበራት ማሕበር ፍቕሪ ሃገር፣ ኣራቢጣ ኣልኢስላምያ፣ ማሕበር ሕብረት፣ ኤርትራ ንኤርትራውያን ወይ ከኣ ሊበራላዊ ገስጋስ ሰልፊ፣ ሻራ ኢጣልያ፣ ናጻ ማሕበር ሕብረት፣ ሃገራዊ እስላማዊ ሰልፊ፣ ከምኡ እውን ማሕበር ኢታልያ ኤሪትሪዮ ዝብላ እየን። ስለዚ ደያኑ ብግቡእ ሰሚዕኹሞ ተኾይንኩም ክንደይ ጠቒሱ ኣሎ? ሕራይ ዮናስ፣ 3 ነጥቢ ረኺብካ ኣለኻ። እንኳዕ ሓጎሰካ። እምበኣርከስ፣ ብምቕጻል ናብ ናይ መወዳእታ ዙርያ ሕቶታትና ንቕጽል ኣለና። ኣስተውዕሊ፣ ትምኒት ገብረመስቀል ካብ ዞባ ሳዋን ላዕለዎት ትካላት ትምህርትን። ስለምንታይ እዩ መንግስቲ ኤርትራ ኣብ 1996 ሓድሽ ምምሕዳራዊ ቅርጺ ኤርትራ ብምንዳፍ ንኤርትራ ኣብ ሽዱሽተ ምምሕዳራዊ ዞባታት መዲብዋ? ሓደ፣ እቲ ዞባታት ምእንቲ ርእሱ ምምቕቓል ክጥዕሞ፣ ንዝኾነ ማሕበራዊ ኣገልግሎት፣ ናይ ትምህርቲ ድዩ፣ ናይ ጥዕና ድዩ፣ ብሓፈሻ ዝረኽብሉ ክውንነት ንኽፈጥሩ፣ እቲ ናይ ምምሕዳር ናይቲ ዓዲ ኣብ ሓደ ቦታ ክጥርነፍ፣ እቲ መሬት ምምቕቓል ከኣ ክጥዕም ምእንታን። መሬት ምምቕቓል ከኣ ክጥዕም ምእንታን። ሕራይ ትምኒት፣ ጽቡቕ ፈቲንኪ ኣለኺ። ሓድጊ መግዛእቲ ኮይኑ ዝጸንሐ ስርዓተ ምምሕዳር ፈሪጹ፣ ንምህናጽ ሃገርን ልምዓታዊ መደባትን ዘገልግል ሓድሽ ሃገራዊ ስርዓተ ምምሕዳር ምትካል ስለ ዝተደልየ እያ ትብል እታ መልሲ። ስለዚ ደያኑ፣ ሕራይ 2 ነጥቢ ረኺብኪ ኣለኺ ትምኒት፣ እንኳዕ ሓጎሰኪ። ሕራይ ፌሩዝ መሓመድ ካብ ዞባ ሳዋን ላዕለዎት ትካላት ትምህርትን፣ ናይ መወዳእታ ሕቶኺ እያ። ፓርላማ ኢትዮጵያ ወያነ ብዝፈብረኾ ሓሶት ኤርትራ ወሪራትና ብዝብል ጸለመ መዓስ እዩ ኣብ ልዕሊ ኤርትራ ብወግዒ ኲናት ኣዊጁ? ዕለት፣ ወርሒ፣ ዓመተ ምህረት ጥቐሲ። 1998። 1998፣ ዕለትን ወርሕን። ኣጆኺ። 6 ጉንበት 6 ሰነ። 6 ጉንበት 6 ሰነ። ሕራይ፣ ኩሉ ግዜ ህወሓት ንመዓልቲ ናጽነትና ከሰናኽሉ ስለ ዝህቅኑ ጉንበት እዩ ነይሩ። And ዕለት 13 ጉንበት 1998 ከም ዝመስለኒ ወርሕን ዓመተ ምህረትን ጠቒሳ ኣላ። 3 ነጥቢ ረኺብኪ ኣለኺ ፌሩዝ፣ እንኳዕ ሓጎሰኪ። ሕራይ ዮናስ ተመስገን ካብ ዞባ ማእከል፣ ናይ መወዳእታ ሕቶኻ እያ። ሕራይ፣ ብ14 ጉንበት 1998 ካቢነ ሚኒስተራት ኤርትራ ብጉዳይ ዶብ ምስሕሓብን ህውከትን ክፍጠር ድሌት ህዝብን መንግስትን ኤርትራ ከም ዘይኮነ ብምርግጋጽ፣ ናይቲ ኢትዮጵያ ዝኣወጀቶ ኲናት መፍትሒ ሽግር ኢሉ ካብ ዘስፈሮም ሓሙሽተ ነጥብታት ሰለስተ ጥቐስ። እቲ ወያነ ዝኣወጆ ኲናት መጀመርያ ኮኒኑ፣ ንሰላማዊ ፍታሕ ቅሩብ ምዃኑ ኣቢሉ፣ ሰላማዊ ፍታሕ ሳልሳይ ኣካል ተዓዛቢ ብዘለዎ ክኸውን እማመ ኣቕሪቡ፣ ስነ መጎት ሓይሊ ናይ ወያነ ኮኒኑ፣ ጥሕሰት ልኡላውነት ናይ ኤርትራ ብወያነን ምቕያር ስም ኣስማት ዓድታት እውን ኮኒኑ። ሕራይ፣ ብመንግስቲ ኤርትራ ዝኾነ ይኹን ናይ ዶባት ዘይምርዳእ ብሰላማውን ሕጋውን መንገዲ እምበር ብሓይሊ ከም ዘይፍታሕ ተገሊጹ። ክልቲኤን ሃገራት እጀታ እዩ ዝብልኦ መሬት እንተልዩ ንህዝብታት ኤርትራ፣ ኢትዮጵያን ዓለምን ብዕልን ብኻርታን ኣሃዛትን ከፍልጣ ሓሳብ ቀሪቡ። ዝካየዱ ዝርርባትን ምርድዳኣትን ብተዓዛብነትን ሽምግልናን ሳልሳይ ኣካል ምስኩራትን ውሑሳትን ክኾኑ ምስምማዕ ዝብል ሓሳብ ቀሪቡ። ኣከራኸርቲ ዝበሃሉ ቦታታት ንግዚኡ ካብ ህላወ ናይ ክልቲኤን ሃገራት ዕጡቓት ሓይልታት ናጻ ኮይኖም ክጸንሑ፣ ተግባራውነት ናይዚ ምርድዳእ እዚ ኸኣ ብውሕስነት ሸምጋሊ ኣካል ክረጋገጽ ሓሳብ ቀሪቡ። ሓሙሻይ ከኣ ነቲ ጉዳይ ከየተዓባበኻ ብተዓዛብነትን ሽምግልናን ሳልሳይ ኣካል ብዘተ ክፍታሕ ቅቡል እንተዘይኮይኑ ናብ ዳንነት ክቐርብ ዝብል ሓሳብ እዩ ቀሪቡ ነይሩ ብካቢነ ሚኒስተራት። ስለዚ ክንደይ ነጥቢ ጠቒሱ ኣሎ? ሕራይ ዮናስ ተመስገን 3 ነጥቢ ረኺብካ ኣለኻ። ሕራይ እምበኣር ዝኸበርኩምን ዝኸበርክንን ተኸታተልቲ መደብና፣ ምስ ጉጅለ ኣዱሊስ ክካየድ ዝጸንሐ ውድድር ኣብዚ ዛዚምና ኣለና። ክቡራት ተወዳደርቲ ናብ ቦታኹም። ሕራይ ሄርሞን ሙሉብርሃን ካብ ዞባ ደቡባዊ ቀይሕ ባሕሪ፣ ሚኪኤል ተወልደ ካብ ዞባ ጋሽ ባርካ፣ ኣማን መሓመድ ጀማል ካብ ዞባ ደቡብ። ናብ ቀዳመይቲ ተሓታቲት ክምለስ እየ። ሄርሞን ሙሉብርሃን ካብ ዞባ ደቡባዊ ቀይሕ ባሕሪ። ኣስተውዕሊ። ሓደ ካብ ንግስነታት ቤጃ ኮይኑ ኣብ ኣስዋን ክሳብ ታሕታይ ባርካ ዝዝርጋሕ ዝነበረን ንብዳውየትን መንሳዕን ዝሓቁፍን ንግስነት መን ተባሂሉ ይጽዋዕ? ናቁስ። ናቁስ፣ ሙሉእ መልሲ፣ ሙሉእ መልሲ ሄርሞን። ሕራይ፣ ጽቡቕ መሊስኪ ኣለኺ። ናቁስ ሓደ ካብቶም ናይ ንግስነታት ቤጃ ንብዳውየትን መንሳዕን ዝሓቁፍ ዝነበረ እዩ። ሕራይ ናብ ካልኣይ ተሓታታይ ክቕጽል እየ። ሕራይ ሚኪኤል ተወልደ ካብ ዞባ ጋሽ ባርካ፣ ኣስተውዕል። ኣብ ኤርትራ ብተመሳሳሊ ከም ፕሮጀክት ቡያ ኣብ ፍልቀት ደቂ ሰብን ዝጸነቱ እንስሳታትን ሰረት ገይሩ መጽናዕቱ ዘሰላስል ዘሎ ፕሮጀክት እንታይ ይበሃል? ፕሮጀክት ምስሳን እንስሳታት። ፕሮጀክት እንታይ? ምስሳን እንስሳታት። ምስሳን እንስሳታት። ኣራይ። እወ፣ ካብ ስቕ ምባል ምፍታን እዩ ዝሓይሽ። ኤርትራዊ ኸኣ ምፍታን ኣመሉ እዩ። ሕራይ ሚኪኤል ተወልደ፣ ምፍታንካ ኣይጸላእኹዎን ግን ኣይረኸብካያን። ሕራይ ጎኒ ጎኒ ናይ ፕሮጀክት ቡያ ንዕኡ ንምህብታም ወይ ከኣ ንዕኡ ሓጋዚ ንምዃን ኣብ ኤርትራ መጽናዕቱ ዘሰላስል ዘሎ ኢንገል ዒላራሞድ ተባሂሉ እዩ ዝጽዋዕ። ንብድሕሪ ሕጂ ሕዛ ኢኻ። ሕራይ ዝቕጽል ተወዳዳሪ ኣማን መሓመድ ጀማል ካብ ዞባ ደቡብ። ሕራይ ኣስተውዕል። ኣብ ዞባ ደቡባዊ ቀይሕ ባሕሪ ካብ ዝርከብ ጥንታውን ታሪኻውን ቦታታት ኣርባዕተ ጥቐስ። ራሓይታ። ሕራይ ራሓይታ። ሲሮሪ። ሕራይ። በይሉል። ሕራይ በይሉል። ሕራይ ኣማን መሓመድ ጀማል፣ ሓንቲ ራሓይታ ኢኻ ጠቒስካ ዘለኻ፣ ስለዚ ሓንቲ ነጥቢ ረኺብካ ኣለኻ። ሕራይ መልሲ፣ ኣዩመን፣ ዓሳጋላ፣ ዕርድታት ድሕቱም፣ መሳጊድ ዕድን ጢዖን፣ ስልጣኔ ራሓይታ፣ ማዕበለ፣ መግዛእታዊ ኣሰራት ወደብ ዓሰብ፣ ከምኡውን ስዱሕ ዒላ እየን ዝብላ ነይረን። ስለዚ ሄርሞን ሙሉ ብርሃን ካብ ዞባ ደቡባዊ ቀይሕ ባሕሪ፣ እዛ ሕቶ ንዓ ክትበጽሓኪ ነይርዋ መስለኒ። መለስክያ ዶ? እወ፣ መለስክያ። ሕራይ፣ ዕድል እውን ክፋል ናይ ውድድር እዩ። ሕራይ፣ ሳልሰይቲ ሕቶ ኢና ንቕጽል ዘለና። ፖለቲካ ኣርባዓታት ኣብ ኤርትራ ቀንዲ መለለይኡ ሃይማኖት ነይሩ ዘብሎ ምኽንያት እንታይ ነይሩ? ክልተ ነጥብታት ጥቐሲ። ምኽንያቱ እቲ ዝግበር ዝነበረ ፖለቲካዊ ማሕበራት ኣብ ሃይማኖትን ኣብ ናይ ገዛእ ርእሶም ኣካይዳን ዝተመርኮሰ እምበር ነቲ ናይ ሃገር ሰውራ ዝብል ኣይኮነን። 10 ግዜ ምቅያር ናይ ኣባላት እውን ዝረኣየሉ ዝነበረ እዩ። ውድባዊ ቅርጺ ጥዑይ ኣይነበሮን። ናይ ህዝቢ ሰረት እውን ዘይነበሮ። ሕራይ፣ እታ ሕቶ ቀንዲ መለለዪ ሃይማኖት እዩ ነይሩ መለለይኡ፣ እቲ ፖለቲካ ናይ ኣርባዓታት እያ ትብል ነይራ። እቲያ መልሲ፣ ኣብ ኤርትራ ቤተ ክርስቲያን ተዋህዶ ቀንዲ ኣካል መንግስቲ ብምንባሩ፣ ኢትዮጵያ ንቤተ ክርስቲያን ተዋህዶ ኣብ ኤርትራ ከም መጋበርያ ትጥቀመሉ ነይራ። ከም መልሰ ግብሪ ናይዚ ኸኣ ኣልራቢጣ ኣልኢስላሚያ ተመስሪቱ፣ ንምስልምና ወኪሉ ማለት እዩ። ካልኣይ፣ መቓቒልካ ግዛእ ብዝብል ስልቱ ምምሕዳር እንግሊዝ ንኤርትራ ንምምቕቓል ንሃይማኖት ቀንዲ መሳርሒ ስለ ዝተጠቕመሉ እዩ። ስለዚ ዝኾነ ካብዚአን ስለ ዘይጠቐስኪ ነጥቢ ኣይረኸብክን ዘለኺ። ሕራይ፣ ዝቕጽል ተወዳዳራይ ሚኪኤል ተወልደ ካብ ዞባ ጋሽ ባርካ። ሕራይ ሚኪኤል ኣስተውዕል። ንሻዕብያ ኣብ ጎቦታት ሳሕል ጥራይ ከም ዝርከብ ጉጅለ ወንበዴ ጌርና ክንጥምቶ የብልናን። ሻዕብያ ሓደን ብዙሕን እዩ። ንኹሎም ኣብ ውሽጢ ኢትዮጵያ ዝንቀሳቐሱ ዘለዉ ወንበዴታት ዝመስረተ፣ ጌና እውን ካልኦት ክምስርት ዝፍትን፣ ነዞም ጉጅለታት እዚኣቶም ዘሰልጥን፣ ዕጥቅን ስንቅን ዘስንቕን መሪሕ ኮይኑ ዘወሃህድን ዝኣልን እዚ ጉጅለ እዚ እዩ። ሻዕብያ ምስ ተደምሰሰ፣ ብድሕሪኡ ኩሎም ምንቅስቓሳት ሱሮም ተበቲኹ እዩ እሞ ንኢትዮጵያ ዘስግእ ሓይሊ ኣይክህሉን እዩ ዝበለ መን እዩ? ኣበየናይ ኣጋጣሚ? ሕራይ ድምፂ ንግደፍ። ኮሎኔል መንግስቱ ሃይለማርያም። ኮሎኔል መንግስቱ ሃይለማርያም ኣበየናይ ኣጋጣሚ እዩ? ኣብ 1988 ድሕሪ ምድምሳስ ናደው እዝ። ኣይኮነትን፣ ኣይመለስካያን። ልክዕ እዩ፣ ነዚ ዝበለ ኮሎኔል መንግስቱ ሃይለማርያም እዩ። ቀቅድሚ ሻድሻይ ወራር ኣብ ኣልጌና ተረኺቡ ወተሃደራቱ ንምትብባዕ ዝበሎ እዩ ነይሩ። ስለዚ ደያኑ መንግስቱ ሃይለማርያም ኢሉ ኣሎ። ሕራይ ሚኪኤል፣ ክልተ ነጥቢ ረኺብካ ኣለኻ። እንኳዕ ሓጎሰካ። ሕራይ ዝቕጽል ተወዳዳራይ ኣማን መሓመድ ጀማል ካብ ዞባ ደቡብ። ኣስተውዕል። ኣብ 1950 ቀጽሪ ናጽነት ኤርትራ ምስ ተመስረተ፣ ወግዓዊት ልሳኑ ዝነበረት ጋዜጣ እንታይ ትበሃል ነይራ? ሓንቲ ኤርትራ። ሓንቲ ኤርትራ። ሙሉእ መልሲ። ሕራይ ኣማን መሓመድ ጀማል፣ ሙሉእ መልሲ ረኺብካ ኣለኻ። ትቕጽል ተወዳዳሪት ሄርሞን ሙሉብርሃን ካብ ዞባ ደቡባዊ ቀይሕ ባሕሪ። ኣስተውዕሊ። ናብ ናይ ራብዓይ ወይ ከዓ መወዳእታ ሕቶታት ኢና ንቕጽል ዘለና። ኣብ ሃገርና ዝርከብ ከባቢ 26 ሚልዮን ዓመት ዝገበረ ርኽበት መንጋጋ ናይ ዝጸነተ ዓሌት ሓርማዝ ብስም ረኻቢኡ ስነ ፍልጠታዊ ኣጸዋውዕኡ መልኣከ ገብረ ክርስቶስ ኤረትሪየም ዝተሰየመ ኣበይ ዞባን ቦታን ተረኺቡ? ኣጆኺ ፈትኒ ሄርሞን። ኣብ ዞባ ጋሽ ባርካ። ኣብ ዞባ ጋሽ ባርካ። ሕራይ። ኣብ ዞባ ሰሜናዊ ቀይሕ ባሕሪ ኣብ ደጎሊ እዩ ተረኺቡ ነይሩ። ካልእ ከምኡ ዝተረኽበ እውን ኣብ ዞባ ደቡብ ከውዶ ፈላሲ እውን ዝተረኽበ ነይሩ። ስለዚ ሄርሞን ሙሉብርሃን ኣይመለስክያን። ሕራይ ካልኣይ ተሓታታይ ካብ ጉጅለ ባድመ ሚኪኤል ተወልደ ካብ ዞባ ጋሽ ባርካ። ናይ መወዳእታ ሕቶ ኸኣ፣ ሳልሳይ ወራር ወያነ መዓስ ጀሚሩ? ስርዓት ወያነ በየናይ ግንባር እዩ መጥቃዕቲ ከፊቱ? 12 ግንቦት 2000 ብግንባር መረብ ሰቲት። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ሕራይ፣ ናብ 12 ጉንበት 2000 ዓመተ ምህረት ኣብ ዘውግሐ ለይቲ ብጸጋማይ ግንባር መረብ ሰቲት ጀሚሩ። ሕራይ ሚኪኤል ተወልደ፣ ሙሉእ መልሲ ረኺብካ ኣለኻ። ዋላ እቲ ኲናት ዝተኣወጀሉ ተስተብሂልናሉ እውን 13 ጉንበት እዩ ነይሩ። ሕራይ ናብ ናይ መወዳእታ ተሓታታይ ኣማን መሓመድ ጀማል ካብ ዞባ ደቡብ ክቕጽል እየ። ኣስተውዕል። ዝሓለፈ ኣንጻር ባህልናን ታሪኻዊ ስጡም ረብሓታትናን ጽልእን ቅርሕንትን ዕንወትን ንምዝራእ ዝተፈተነ መርዛም ህቀና ስዒርና። ንልምዓትን ራህዋን ቅሳነትን ኣብ ኩሉ ዓውድታትን ግንባራትን ሓቢርና ክንምርሽ ወይ ከዓ ከነሳጉም ቆሪጽና ንብገስ ኣለና ዝበለ መን እዩ? ኣበየናይ ኣጋጣሚ? ፕሬዚደንት ኢሳያስ ኣፈወርቂ 20 ሰነ 1991። ፕሬዚደንት ኢሳያስ ኣፈወርቂ 20 ሰነ 91። ሕራይ ልክዕ እዩ፣ ክቡር ፕሬዚደንት ኢሳያስ ኣፈወርቂ ዝበሎ እዩ። እንተኾነ ትማሊ ሓምለ 2018 ብምኽንያት ምምስራት ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ኣብ ኣዲስ ኣበባ ኣብ ኣዳራሽ ሚለንየም ዝበሎ እዩ ነይሩ። ስለዚ ክልተ ነጥቢ ረኺብካ ኣለኻ ኣማን መሓመድ ጀማል። ሕራይ፣ ክቡራትን ክቡራንን ተኸታተልትና፣ ኣብ ጉጅለ ባድመ ክካየድ ዝጸንሐ ውድድር ኣብዚ ወዲእና ኣለና። ክቡራት ተወዳደርቲ፣ ናብ ቦታኹም ተመለሱ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።